በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሰላም ናይ ብርሃን ዩቱብ ተኸታተልቲ ከመይ ውዕልኩም ከመይ ኣለኹም? ሎማንቲ ሒዘ መፅአኒ ኢኹ ድማ ከም ዝፍለጥ ኣብ 38 ኣቋሪጥና ነርና መፅሓፍ ኢዮብ ሎሚ ድማ ካብ 39 ክሳብ 41 ክርና ክንፈቅድ ኣምላኽ ነቲ ጤል በዱ እትወለሉ ግዜ ትፈልጡ ዶ? ነቲ እራብ ቅልውላው እትሕዘሉ ግዜ ኸ ተመልኪትካ ዶ ኣለኻ? ነቲ ምብፃሕ ኣዋርሐን ትቆጥሮ? ነቲ ንሳተን ዝወላሉ ግዜ ሲ ትፈልጦ? ብርክኽ ኢለን ይወልዳ ካብቲ ፃዕሪ ከዓ ይዕርፋ መሓሲአን ይጥንክራ ኣብ መሮር ይዓብያ ይወፃ እሞ ናብኣተን ኣይምለሳን። ነቲ ፅምፅም በረኻ ስፍርኡ ምድሪ ጨው ከዓ ማሕደሪኡ ክኸውን ዝሃብክዎ ኣድጊ በረኻ ሓራ ዘውፅአ መን እዩ? ነቲ ኣብ በረኻ ኮለል ዝብል ኣድግሲ መእሰሪኡ መን ፈትሐሉ? ነቲ ናይ ከተማ ጫውጫው የባጭወሉ ደሃይ ክቡካባዊውን ኣይሰምዕን። ነቲ ዝበልዐሉ ጎቦታት ይምልከቶ ለምለም ዘለዎ ኩሉ ከዓ ይደሊ። ጎባይከ ክግዝአ ዶ ፍቃዱ እዩ? ኣብ ደንቤካሲ ይሓድረልካ ዶ? ምእንቲ ክትልምነልካ ዶ ንጎባይ ብገመድ ተኣስሮ ኢካ? ደድሕሪኻሲ ንለሴታት ዶ ይጉልጉሉ እዩ? ሓይሊ ብርቱዕ ስለ ዝኾነ ክትኣምኖ ወይስ ንዕዮኻ ዶ ክትገርፈሉ ኢኻ? እክልኻ ክከተለልካ ኣብ ዓውዲ እውን ክእክበልካ ተኣምኖ ዶ ኢካ? ኣክናፍ ሰገን ብሓጎስ የንግብግብ ግናከ ኣክናፈን ከንቲተን ርሕሩሕ ዶ እዩ? እንቋቑሖ ኣብ ምድሪ ተውድቆ ኣብ ልዕሊ ሑፃ እውን ተሙቆ እግሪ ከይጭፍለቐለይ ኣራዊት እውን ከይረግፀለይ ኢላ ኣይትዝክርን እያ። ኣምላኽ ጥበብ ከሊእዋ ምስቲ በዓል እውን ኣይዓደላን እዩ እሞ ንውሉዳ ከም ዘይናታ ትጭክነሉ። ፃዕሪ ከንቱ ምዃኑ ኣይትጉህን ብድድ ኢላ ምስ ሸበበት ንንፋስን ፈረሰኛን ትስሕቆም። ንፈረስ ሓይሊ ዝሃብካዮ ንክሳዱ ዘውዘው ዘብል ጉንጉን ዘለበስካዮ ንስካ ኢኻ። ከም ኣንበጣ ዶ ተሰራስሮ ኢኻ? ዕቡይ ኩርፍቱኡ ዘሰንብድ እዩ። ኣብ ጉልጎል እናፃሕተረ ብሓይሉ ይሕጎስ ምስ ኣፅዋር ክገጥም ይወፅእ። ንፍርሓት የባጭዎ ኣይፈርሕን ከዓ ካብ ሰይፊ እውን ድሕር ኣይብልን እዩ። ኣብ ልዕሊኡ ናይ ፈላፅ ጉልዱባ ቁልጭልጭ ዝብል ኩናትን ስሕለት ጨዋሕዋሕ ይብል እናፈጠረ ብኹራ ምድሪ ይውሕጣ መለከት ክነፍሕ ከሎ ኣይግታእን። መለከት ምስ ዝሰምዕ ይሕምሕም ንሰለፍን ንጭድርታትን ሓላቁ ንወቃዕታ ኣራዊት ካብ ርሑቕ ይሸተቶ ሊላ ንላዕሊ ዝነፍር ኣክናፍ እውን ንደቡብ ኣቢሉ ዝዝርግሕከ ብጥበብካ ድዩ? ንስሪ ንላዕሊ ዝዓርግ ቤቱ እውን ኣብ ላዕሊ ዝሰርሐካ ብትእዛዝካ ድዩ? ኣብ ከውሒ ኣብ ጫፍ ከውሒ ይነብር ኣብ ልዕሊ እምባ ይሓድር ኣብኡ ኮይኑ ዝዘርፍ የማዕዱ ኣዒንቱ ክሳዕ ርሑቕ ይጥምታ። ጫውጫውቱ ደም ይማፅዩ ኣብቲ ቁቱላት ዘለዎ ንሱ ኣብኡ ይርከብ። ምዕራፍ 40 እግዚአብሔር ንኢዮብ መለሰሉ በሎ እውን
እቲ ወቃሲ ምእንቲ ኩሉ ዝኽእልዶ ክማጎት እዩ። እቲ ንኣምላኽ ዝግስጾ ሕጂ ይመለስ። ሽዑ ኢዮብ ንእግዚኣብሔር መለሰሉ በሎ እውን እንሆ ኣነ መናምን እየ። እንታይ ኢለከ ክምልሰልካ? ንኣፈይ ብኢደይ ሒዘያ እየ ሓንሳዕ ተዛሪበ ነይረ ሕጂ ከዓ ኣይክምልስን እየ። እረ 2 ሳዕ ግናከ ኣይክደግምን እየ። ድማ እግዚኣብሔር ንኢዮብ ካብ ህቡልቡላ ንፋስ ተዛረቦ በሎ እውን ሰብኣይኩን ሕቆኻ ተዓጥቕ ኣነ ክጥይቐካ እየ ንስኻ እውን መሃረኒ። ርእስኻ ምእንቲ ክተጽድቕሲ ንፍርደይ ዶ ኮንቱ ክትገብሮ ንኣይከ ክትኩንነኒ ዶ ትደሊ ኣለኻ? ከም ናይ ኣምላኽ ዝኾነ ቅልጽም ዶኸ ኣለካ? ከምቲ ድምፁ ገይሩከ ክተንጉድጉዶ ይከኣለካ እዩ? እምበኣርከሰ ክብረትን ልዕልናን ተሰላምን ክብርን ግርማን ከዓ ልበስ። ንውሕዝ ቁጥዓካ ኣፍሲስካ ንዕቡያት ዘበለ ኩሉ ጠሚትካ ኣዋርዶ። ንዕቡይ ዘበለሲ ጠሚትካ ትሑት እንብሎ ንረሲእን እውን ኣብ ቦታቶም ርገጾም። ንኩላኩም ኣብ ሓመድ ሕባእዮም ኤረን ገጾም ኣብ ሕቡእ ስፍራ ዕጸቦም። ሽዑ ኣነ ድማ የማነትካ ተድሕነካ እያ ኢለ የማነትካ ተድሕነካ እያ ኢለ ክነደካ እየ። ነቲ ምሳኻ ዝገበርክዎ ብህመት እሞ ረኣዮ ንሱ ከዓ ብዕራይሲ ሳዕሪ ይበልዕ። እንሆ ድማ ሓይሉ ኣብ ሕቖኡ ብብርቱዑ ኣብ ጭዋዳ ከብዱ እዩ ዘሎ። ንጭርኡ ከም ኦም ሊባኖስ ይዝርግሖ። ጅማውቱ ሰለፍ ጽኑዕ ትትዖ እዩ። ኣዕጽምቱ ከም ሻምበቆ ኣስራዚ እዩ። ኣካላቱ ከም በትሪ ሓጺን እዩ። ንሱ ንኣምላኽ ኣውራ ፍጥረቱ እዩ። ፈጣሪኡ ከዓ ሴፍ ሃቦ። ኣክራን ሳዕሪ የብቁሉ እዩ እሞ ኩለን እንስሳታት መረብኡ ይጻወታ። ኣብ ትሕቲ ጽላል ኣእዋም ኣብ ሰንሰላ ጨፍቃን ተሓቢአን ለጥ ይብላ። ኣእዋም የጽልሎም ናይ ወሓዚ ዕቦላ ይከቦ። ውሕዝ ብሓይሉ እንተተጀርበበ እኳ ኣይሽበራን እዩ። ዮርዳኖስ ክሳብ ኣፍ እንትመልአ ህድእ እዩ። እናረኣየ ዶ ይተሓዝ እዩ። ንኣፍንጭኡ እንኩሉ ስነቅ ዘእትወሉ ኸመን እዩ። ምዕራፍ 41 ንሌዋታን ብመቁለብዶ ትስሕቦ ንመልሓሱሲ ብገመድ ዶ ተኣስሮ ኢካ ናብ ኣፍንጭኡ ስንቅዶ ተእትወሉ ንመንጋጉኡ ኸ ብእሾኽ ዶ ተንኩሎ ኢካ። ብዙሕ ልማኖ ዶ ይልመነካ ወይስ ብጥዑም ዘረባ ይዛረበካ እዩ? ንሓዋሩ ባርያኻ ክትገብሮሲ ምሳኻ ዶ ኪዳን ይኣቱ እዩ? ከም ዑፍ ዶ መጻወቲ ትገብሮ ኢካ ወይስ ኣዋልድካ ምእንቲ ክስሕቃሉ ዶ ተኣስሮ ኢካ? ነጋዶ ይነግድዎ እዮም፣ ኣብ መንጎ ሸቃጦ ከዓ ይመቐልዎ እዮም። ቆርበቱ ብኹናት ንርእሱ ከዓ ብመቃጥሕ ዓሳዶ ትመልኦ ኢካ። እስኪ ኢድካ ኣብ ልዕሊኡ ኣንብር። ነቲ ሰልፊ ክትዝክሮ እሞ መሊስካ ኣይክትደግምን ኢካ። እንሆ ተስፍኡ ከንቱ እዩ፣ ዝረአዮ ኩሉ ኣብ ቅድሚኡ ይወድቕ። ንዕኡ ክቅስቅሶ ዝደፍር
የልቦን ኣብ ቅድመይ ዝቀውም ደኣ መን እዩ? እቲ ቅድም ገለ ዝሃበኒ ኣነ እውን ዝመለስኩሉ መን እዩ? ኣብ ትሕቲ ሰማይ ዘሎ ኩሉ ናተይ እዩ። ኣነ ብናይ ኣካላቱ ብናይ ብርቱዕ ሓይሉ ብናይ ምጽባቕ ኣግባቡን ስቕ ኣይክብልን እየ። ንጌጹ ክዳኑ ዝቀልዖ መን እዩ? ናብ መንጎ ክልቲአን ምንጋጉኡ መን ይኣቱ? ንመዓፁ ገጹ ዝኸፍት መን እዩ? ኣብ ዙርያ ኣስናኑ ፍርሃት ኣሎ። እቶም ብርቱዓት ዋልታታት ትዕቢት እዮም። ከም ብጸቢብ ብማህተም እተጋጠሙ እዮም። ንሕድሕዱ ተላጊቡ እዩ። ብመንጉኡ ንንፋስ ኣይኣቱን። እቲ ሓደ ምስቲ ሓደ ግጥሙ እዩ። ንንሕድሕዶም ይተሓሓዙ ኣይፈላለዩን እውን እዮም። እንጥሽኡ ብርሃን የንጸባርቕ። ኣዒንቱ ከም ናይ ወጋሕታ ቀርኒብ ዓይኒ እዩ። ካብ ኣፍ ፋና ይወጽእ፣ ካብኡ ከዓ ቁልዒ ሓዊ ይነጥር። ከም ካብ ዝገብር ድስትን ቁራዕን ካብ ኣፍንጫ ትኪ ይወጽእ። ብእስትንፋሱ ንህመት የንድዶ፣ ካብ ኣፍ ከዓ ሃልሃልታ ይወጽእ። ኣብ ክሳዱ ሓይሊ ይሓድር፣ ኣብ ቅድሚኡ ፍርሃት ይሰራሰር። ክፍተታት ስግኡ ግጡም እዩ፣ ኣብ ልዕሊኡ ጽኑዕ ኮቶ ዘይነቃነቅ እዩ። ልቡ ከም እምኒ ተሪሩ እዩ፣ ከም እምኒ መጥሓን ከዓ ጽኑዕ እዩ። ንሱ እንተተሰአ ጀጋኑ ይሸበሩ፣ ብሰሪ ፍርሃትሲ ልቦም ይጠፍኦም። ሰይፉ እንተወቅዖ ኩናት ወይ ጭሩ ወይ መውግኢ ኣንባሪ ዓሳ ኮቶ ኣይጠቅምን እዩ። ንሱ ንሓጺን ከም ሓሰር ነሰራዚ ከም በኩባኩ ዕንጸይቲ ይቖርጾ። ፈላጻት ኣይህድዎምን፣ እምኒ ወንጨፍ ከዓ ብርዒ ይኾኖም። ንጎመድ ከም ብርዒ እዩ ዝቈጽሮ፣ ንመወርወሪ ኩናት ከዓ ይስሕቆ። ኣብ ትሕቲ ከብዱ በሊሕ ስሕለት ኣለዎ፣ ኣብ ጭቃ ከዓ ኣሰር በላሕቲ ጫፍ ይሓድፍ። ንሱ ንመዓሞቕ ከም ድስቲ የፍልሖ፣ ንባሕሪ ድማ ከም ቁራዕ ቅዲት ይገብሮ። ደድሕሪኡ እቲ መገዲ ይበርህ፣ እቲ መዓሞቕ እውን ሽበት ይመስል። ንሱ ዘይፈርህ ኮይኑ ተፈጠረ እሞ ኣብ ምድሪ ማዕሪኡ ዝኸውን ኮቶ ኣይርከብን። ንልዕል ዝበለ ኩሉ ንዒቁ ይጥምቶ፣ ንብዘሎ ውደቂ ትዕቢት ከዓ ንጉሶም እዩ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ።